ኣኣብ ዘለኹሞ ሰላምን ጥዕናን ካብዚ ኣስመራ ካብ ዝመደበሩ ስቱድዮ ድምፂ ሓፋሽ ኤርትራ ንምንየልኩም ክቡራት ሰማዕትን ተሳተፍትን መደብ መድረኽ ንሰማዕቲ ከመይ ቀኒኹም? ኣብዚ ግዜ እዚ መብዛሕትኡ ዝበጽሐና ዘሎ ርእይቶታትኩም ብዛዕባ ጽሬት ኣከባቢና ዝምልከት እዩ። ሓቂ እዩ፣ ንሕና እውን ነቲ ዝመጽአና ዘሎ ርእይቶታትኩም ዘወር ኢልና ነረጋግጾን ንከታተሎን ስለ ዘለና ንዝምልከቶም ኣካላት ዓገብ ብምባል ዝያዳ ተገዳስነት ኣሕዲሮም መታን ብዝግባእ ክነጥፍሉን ክዋስእሉን ኣብዚ ጉዳይ እዚ ብዝያዳ ጥመተና ጌርና ንርከብ። በብዘለናዮ ኢደይ ኢድካ ኢልና እንተ ደኣ ዓይናን ዓገብ ኢልናን ኩሉ ከምቲ እንደልዮን እንብህጎን ክኾነልና ከም ዝኽእል ዘጠራጥር ኣይኮነን። ሓንትስ እንታይ ኣእተወኒ ዝብል ናይዚ ሓላፍነታውያን ልምዲ ከይነጥር እሞ ተመሊስና ኸዓ ንሕና ባዕልና ተጎዳእቲ ንኸይንኸውን ንጠንቀቕን ነስተውዕልን። ብሕጂ እውን ክውገድ ወይ እውን ኣገናዕ ክበሃል ኣለዎ እትብልዎ ኣብ ከባቢኹም ትዕዝብቲ ምስ ዝህልወኩም በቲ ልሙድ ኣድራሻና ምስ ምሉእን ንጹርን ኣድራሻኹም ብቁጽሪ ሳጹን ፖስታ 872 ሚኒስትሪ ዜና ኢልኩም ወይ እውን ብቴሌፎናት 120426 ከምኡውን 127750 ክትረኽቡና ትኽእሉ። እዚ መደብ እዚ ብናይ ሓባር ጻዕሪ ጥራሕ ኣድማዒ ስለ ዝኸውን ሃየ ገግቡእና ንግበር። ኣዳላውን ኣቕራብን እዛ መደብ ኣሮን ዓንዳይ። ሰናይ ምክትታል። ኣብ ዝኾነ ቦታ ንምዝዋር ኢሉ ዝንቀሳቐስ ሰብ ብመጀመርያ ክርእዮ ዝደሊ ናይ ጽቡቕ ለውጢ እምበር ናይ ሕማቕ ኣይኮነን። ተዓዘብቲ ኣብ ሰባት ኮነ ኣብ ቦታ ብቐዳምነት ዘስተብህልሉ እንተ ደኣ ሃልዩ ነቲ ተበላሹ ዝብልዎ እዩ። ኣዝዩ ንኽትገልጾ ዘደንቕ ድንቂ ስራሓት እናሃለወ ነታ ንእሽቶ ክትከውን ዘይነበራ ብምጥማት እዮም ኣንታ ነዚ ኩሉ ጽቡቕ እናገበሮሲ ነዚኣ ድዮም ምፍዋሳ ምስትውዓላ ስኢኖም ብምባል መልእኽቶም የመሓላልፉ። እወ ሓደ ዘጋጥም ስንብራት ዘስዕብ ፍጻሜ ብንእሽቶ ነገር ወይ ምኽንያቱ ዝብገስ ናይ ሕርሻ መሬት ንበሎ ካልእ ዝኾነ ቦታ ብማይ ተባሕጊጉ ዓብ ሃጓፍ ማለት ጊፍ ቅድሚ ምዃኑ ተቓላጢፍካ እንተዘይረዲእካዮን ፈዊስካዮን ናብ ኣሰካፊ ገጹ ምስ ከደ እልቢ ዘይብሉ ዋጋን ወጻኢታትን ከኽፍለካ ምዃኑ ርዱእ እዩ። ንዝኾነ ምስ ዓበየ ምስ ገፍሐን ምስ ሰሰነን ውጽኢቱን ሳዕቤኑን ኣብ ሕብረተሰብ ሓደገኛ ክኸውን ንዝኽእል ነገር ኣብቲ መጀመሪኡ ብቐሊሉ ንምፍዋሱ ዝከኣለካ ክትገብር እዩ ዘለካ። እዝን ከምዝን ስለ ዝኾነ እቲ ሓቂ እዩ ድማ መንግስቲ ኤርትራ ካብ ቀድም ካብ ግዜ መግዛእትታት ጀሚሮም ኣብ ሕብረተሰብ ኤርትራ ሰሪጾምን ሱር ሰዲዶምን ንዝጸንሑ ሃሰይቲ ልምድታት ካብ ሱሮም ተባሕጊጎም ንኽጠፍኡ ዘይተኣደነ ወጻኢታት ብምግባር ክቃለሶም ጸኒሑን ዘሎን። ናይዚ ጭቡጣት ኣብነታት ክኾኑና ዝኽእሉ እንተርኢና ከም ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመ ወዘተ ክጥቀሱ ይኽእሉ። ሳላ ዓብዪ ግምትን ወፍርን ዝተዋህቦምን ዝተገብረሎምን ከ እዮም ኣብዚ እዋን እዚ ናብ ኣዝዩ ዘየሰክፍ ደረጃ ወሪዶም ንረኽቦም ዘለና። ሓደ ሕብረተሰብ እንተሰኒፉን እንተዘንጊዑን ግዳይ ማእለያ ዘይብሎም ተበላለጽቲ ኩነታትን ሕማማትን ክኸውን ዘሎ ተኽእሎ ልዑል እዩ። ህዝቢ ኤርትራ ነቶም ካብ ነዊሕ ዓመታት ከሸግርዎ ዝጸንሑ ባዕዳውያን ነገራትን ጎተቲ ልምድታትን ነበርያ ነበረ ንምግባሮምን ብሕጂ ክመጽዎ ንዝኽእሉ ድማ ፈጺሙ ፎእ ክብሎምን ክከላኸሎምን ብዝተኸተሎ መስርሕ ናብ ኣዝዩ ዕዉትን ኣድማዕን መድረኽ ረጊጹ እዩ ዝርከብ ዘሎ። ብልጩ ዓቂቡ ንቕድሚት ዝምርሽ ሕብረተሰብ ናብቲ ንኽበጽሖ ዝሓንጸጾ ደረጃ ንኽበጽሕ ዓጋቲ የብሉን። ከተወግዶም ንዝግብኡኻ እናኣወገድካ እንተ ደኣ ትኸይድ ኣለኻ ኮይንካ ኣብ ቅድሜኻ ክጽምበሩኻ ዝኽእሉ ዘየድልዩ ነገራት ከጋጥሙኻ እውን ዝከኣል ኣይኮነን። እዚ ግና ንኹሉ ንድሕሪት ዝጎትትን ዘየድልን ዘበለ ሓቢርና ምስ እንቃለሶን እንነቕሓሉን እዩ ኣብ ባይታ ክጭበጥ ዝከኣል። ነፍሲ ወከፍ ዜጋ ዓይኒ ምድሪ ንኽህልዎ ዝወፀ ኣዋጅ እቲ ሰብ ኣብ ደገ ክሸይ እንከሎ መታን ከይርአ ዘይኮነስ ሃስያን ጉድኣትን ሽንቲ ደገ ኣብ ፈቐድኡ ምውፃእ ማዕረ ክንደይ ኣዕናዊ ሳዕቤን ስለ ዘለዎ እዩ። ብዙሕ ግዜ ብመንገዲ መደብኩም መደብ መድረኽ ንሰማዕቲ ብዛዕባ ጽሬት ዝምልከቱ ርእይቶታት ተቓሊሖም ኣለዉ። ውጽኢቱ ኸኣ ተራእዩ። ዝምልከቶም ኣካላት ህዝቢ ወዲቦም ንነፍሲ ወከፍ ዝተነቕፉ ከባቢታት ኣንጺሆሞምን ኣጽርዮሞምን ኣለዉ። እዚ ግና ብቐጻሊ ምክትታል ምስ ዝግበረሉ ጥራይ እዩ ውሃ ዘበለ ስራሕ ዝኸውን። ጓሓፍ ኣብ ፈቐድኡ ምጉሓፍ ኣብ ጥዕና ሰባት ዝህልዎ ሳዕቤን ካብ ማንም ዝተሰወረ ኣይኮነን። ምናልባት እቲ ካብ ገዛውትኻን ከባቢኻን ርሒቑ እትርእዮ ጓሓፍ ዘየረኻኽበልካ ክመስለካ ይኽእል እዩ። ከምኡ ግን ኣይኮነን። ብፍላይ ገለና ሰባት ኣብ ግዜ ክረምቲ ማይ ኣብ ዝሓልፈሎም መስመራት ስለ እንድርብዮም እንታይ ሳዕቤን ከም ዘለዎ ክንፈልጥ ይግባእ። ኣንቱም ሕጂ ኣይንረአንን ኢና ዘለና ኢልና ጓሓፍና ኣብ ፈቐዱ እንጉሕፍ ሕልናና ዓገብ ዘይብለና ዘለና ሰባት፣ ጽባሕ ንግሆ እቲ ሎሚ ዝጓሓፍናዮ ብዝተፈላለየ መንገዲ ኣብ ከብድና ክኣቱ ምዃኑ ኣይንዘንግዕ። ዝኾነ ጓሓፍ ብማይ ተጼሩ ናብቶም ከዘንቲ ማያት ዝኾኑ ዲጋታት እዮም ዝኣትዉ። ጽሩይ ማይ ክንሰትን ጥዕናና ድማ ዝተሓለወን ክኸውን እንተ ደኣ ኮይንና ንደሊ፣ ንቕሓትና ብዛዕባ ጽሬት ኣበሪኽና ኣዓሪና ንዕየ። ጽሬት ካብ ሕልና እዩ እሞ፣ ሕልናና ኣይንቕተሎ። ሓደ ግዜ ናይ ጽሬት መስርሕ ዘካየድናሉ ቦታ ተመሊሱ ከይበላሾ ብዝለዓለ ሓላፍነትን ጥንቃቕን ክንከታተሎ ይግብኣና እዩ። ዝምልከተኩም ኣካላት፣ ብፍላይ ከኣ ኣመሓደርቲ ከባቢታት፣ ኣብ ትሕቲ ምምሕዳራትኩም ንዘሎ ቦታታት ዘወር ኢልኩም ብምክትታል ክትቆጻጽርዎ ይግባእ። ኣብዚ ግዜ እዚ ብዙሕ ርእይቶታት እዩ ዝበጽሓና ዘሎ። የግዳስ ንገለ ምስ ኣቃላሕና፣ እተን ዝተረፋ ምምሕዳራት ከባቢ ኸኣ ባዕላተን ስጉምቲ ይወስዳ ይኾና ኢልና ኢና ንኣምንን ንጽበን። ገሊኣተን ይድንጉያ፣ ገሊኣተን ከኣ ይቕልጥፋ ደኣ እምበር ስጉምቲ እውን ይወስዳ ኣለዋ እየን። ቀንዲ መልእኽትና ግና ሓንሳብ ስጉምቲ ምስ ተወስደሉ ናብ ዝነበሮ ንኸይምለስ ዕቱብ ምክትታል ክግበረሉ ይግባእ ኢና ንብል። ቅድሚ ልዕሊ ወርሒ ኣቢሉ ብዛዕባ እቲ ኣብ ጥቓ ስታድዮም ኣስመራ ዘሎ ናይ ዕዳጋ ቦታ ነቐፌታዊ መደብ ተቓሊሑ ነይሩ። ኣብ ግዜኡ እኳ እንተዘይኮነ፣ ኣብዚ ሰሙን እዚ ግና ብኣርባዕተ ዓበይቲ ናይ ጽዕነት መካይንን ህዝብን ዝማእከለ ናይ ጽሬት መስርሕ ኣካይዶምሉ ኣለዉ። በዚ ኸኣ ኣገናዕ ክንብሎም ንፈቱ። እቲ ዝተወስደ ስጉምቲ ኣድማዒ ጥራሕ ዘይኮነስ፣ ኣዝዩ ውጽኢታዊ እውን እዩ ነይሩ። ስለዚ ሕጂ እቲ ክትገብርዎ ዝግብኣኩም ጌርኩም ኣለኹም። ዝዓበየ ብሕጂ ዝጽበየኩም ስራሕ እንተ ደኣ ኣልዩ ኮይኑ ኸኣ ምክትታል እዩ እሞ፣ ሓደራኹም ንብል። ብዓቢኡ ግና ኩሉ ዝምልከቶ ኣካል ንከባቢ ምምሕዳራቱ ዝግባእ ናይ ጽሬት ምቁጽጻር ክገብረሉ ነተሓሳስብ። እምበኣርከስ ክቡራት ተኸታተልቲ መደብ መድረኽ ንሰማዕቲ፣ ናይ ሎሚ ትሕዝቶና ነዚ እዩ ዝመስል። ክትሳተፉ ንእትደልዩ ግዱሳት፣ ኣድራሻና ድምጺ ሓፋሽ ኤርትራ ኣገልግሎት ትግርኛ፣ መደብ መድረኽ ንሰማዕቲ፣ ቁጽሪ ሳጹን ፖስታ 872 ኢልኩም ለኣኹልና፣ ወይ ድማ ብቁጽሪ ስልክታትና 12 04 26፣ 17 77 50 ደዊልኩም ርኸቡና። ዝመጽእ ሰሙን ብኻልእ ርእይቶታትኩም የራኽበና። ሰላም።